ኣታ ያዕቆብ ኢልዎ፣ ከመይ ደኣ ከምዚ ትብል? ኣታ እስራኤል ከመይ ኢልካ ኢኻ መንገደይ ካብ እግዚኣብሔር ሕብእቲ እያ፣ ፍርደይ ካብ ኣምላኽ ሓሊፋ ኢልካ እትዛረብ? ሕጂ እዚ እቲ ዝዓበየ ሕቶ ነይርዎ ናይ ያዕቆብ ማለት እዩ። እንኳዕ እስራኤል እንታይ ኢሉ? ኣንታ ያዕቆብ ኢልዎ፣ ከመይ ደኣ ከምዚ ትብል? እግዚኣብሔር ሕጂ ክንዶ ዘሎ፣ ኣታ እስራኤል ከመይ ኢልካ ኢኻ መንገደይ ካብ እግዚኣብሔር እንታይ ኢልዎ? ሕብእቲ። በቃ መንገደይሲ ካብ እግዚኣብሔር ሕብእቲ እያ፣ ፍርደይ ካብ ኣምላኽ ሓሊፉ እዩ ኢልካ ትዛረብ። ሕጂ ኢሉ መንገዲ ሕብእቲ እያ ኢሉ፣ ፍርደይ ካብ እግዚኣብሔር ኢሉ ሓሊፋ እያ። ሕጂ መንገዲ ሕብእቲ እያ ክብሎስ እግዚኣብሔርሲ ንዓይሲ ኣይርእየንን እዩ። በቃ ኣዒንቲ እግዚኣብሔርስ በቃ ንዓይ ገዲፈናኒ እዩ ዝብለሉ። ሕጂ ኣብዚ ያዕቆብ እንታይ ኢልዎ? ኖ ኖ፣ ፍትሒ ኣለካ መራባ ኢልዎ። ኖ ኖ፣ መንገዳ ትረኣያ፣ መንገዳስ ኣብ ቅድመይሲ ብልጽቲ እያ ብሎ። ኣምላኽ ይመስገን። ኢየሱስ ጎይታ እዩ። እምበር እቲ መንገዲ መን እዩ? ክርስቶስ እዩ። ኣነ እንታይ ኢሉ? መንገድን ሓቅን ህይወትን እየ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ኖ ኖ፣ መንገድኻስ ርእያ እምበር ኣለኹ፣ ኣብቲ ናይ ክርስቶስ ጎደና ኢኻ ዘለኻ ኢሉ። ኣምላኽ ይመስገን። ስለዚ ንሕና ኣብቲ ናይ ክርስቶስ